ኣብቲ ዝለዓለ ጸጥታ ዘለዎ፣ ይትረፍ ሰብ ዑፍ ከተምልጠሉ ዘይትኽእል፣ ኣብ ማእከል ወሽመጥ ሳን ፍራንሲስኮ ኣብ ትርከብ ጽምውቲ ደሴት ኣልካትራዝ፣ ዘ ሮክ ተባሂላ ኣብ ትጽዋዕ ቤት ማእሰርቲ እዩ እቲ ፍጻመ ተኻይዱ። ኣብ ኣሜሪካ ኣንጻር ገበነኛታት ወፍሪ ኣብ ዝካየደሉ ዝነበረ ግዜ፣ ኣብ 1934 ዓመተ ምህረት እያ ከም ማእከል ማሕዩር ናይቶም ኣዝዮም ኣፍራሕትን ኣሰንበድትን ቀተልትን ጸረ ሕብረተሰብ ዝኾኑ ገበነኛታት ክትከውን ተደኲና። ኣብዚ ቤት ማእሰርቲ ከም በዓል ኣል ካፖን፣ ጆርጅ ማሽን ጋን ኬሊ ዝኣመሰሉ ሓደገኛታት ህዝባዊ ጸላእቲ ናይ ምህዳም ታሪኽ ዝነበሮም ገበነኛታት ሓሓሊፉ ድማ ከምቲ ዕሉል በርድማን ኦፍ ኣልካትራዝ ዝኣመሰሉ ፍሉይ ገጸ ባህርን ዝነበሮም ዘዳጎነት፣ ኣብ ዓለም ብዝነበራ ናይ ጸጥታ ኣተሓሕዛ ኣሰንባዲት ቤት ማእሰርቲ እያ ነይራ። ኣልካትራዝ ብዝሑልን ጽንኩርን ማያት ፓሲፊክ ዝተኸበት ሕዛእቲ እያ ነይራ። ዝያዳ ድማ ብተረርቲ ሓጻዊን ዝተሰርሐ ክፍልታት፣ ጽኑዕ ስትራተጂካዊ ኣቀማምጣ ዘለዎ ናይ ሓለዋ ግንብታት፣ ጽኑዕ ሕግታት ዘጠቓለለ ኮይኑ፣ ኣብ መዓልቲ ቀትርን ለይትን ልዕሊ 12 ናይቶም እሱራት ቆጸራ ወይ ፍለሉኤን እዩ ዝካየደላ። እግርኻ ኣብቲ ቤት ማእሰርቲ ምስ ረገጸ፣ ብተስፋ ምቑራጽ ሮማይ ዘብል እዩ። ይኹን እምበር፣ ገለ ገለ እሱራት ከምቲ ኢድካ ኣብ ባሕሪ እትዎ ወይ ዓሳ ሒዝካ ትወጽእ ወይ ተሓጺብካ ዝዓይነቱ፣ ካብታ ቤት ማእሰርቲ ዝተደኮነትላ 1934 ክሳብ ዝተዓጽወላ 1963 ዓመተ ምህረት ከባቢ 14 ግዜ ናይ ምህዳም ፈተነ ተኻይዱ። ይኹን እምበር፣ ሓደ እኮ ዝተዓወተ ኣይነበረን። ገለ ተታሒዞም፣ ገለ ድማ ተቐትሉ። ጥበብን ብልሕን ሰለስተ ፍሉያት እሱራት ግን ክሳብ ሎሚ ምስጢር ብዝኾነ መልክዕ ከም ሰበርቲ ናኹራ ኣቦታትና ካብታ ዕጽውቲ ደሴት ኣምለጡ። እዞም ሰለስተ እሱራት፣ ቀዳማይ ፍራንክ ሞሪስ ብዘረፋ ባንክን ስርቅን ካልእ ገበናትን ተፈሪድዎ፣ ካብ ዝተፈላለየ ኣብያተ ማእሰርቲ ንምህዳም ተደጋጋሚ ፈተነታት ድሕሪ ምግባሩ፣ ኣብ ጥሪ 1960 ናብ ኣልካትራዝ ተዳጎነ። ካልኣይ እሱር ጆን ኣንግሊን ዝተባህለ ገበነኛ ድማ ኣብ መወዳእታ ናይ 1960 ናብ ኣልካትራዝ ተላእከ። ሳልሳይ ገበነኛ ሓዉ ንጆን ኣንግሊን ክላራንስ ድማ ኣብ መጀመርታ 1961 ሰዓበ። እዞም ገበነኛታት ብሓደ ኣላን ዌስት ዝተባህለ እሱር እናተሓገዙ መጽናዕቲ ከካይዱን መደባቶም ክሕንጽጹን ከጻፍፉን ጀመሩ። እቲ ኣብ ዝተፈላለየ ቤት ማእሰርቲ ፈተነ ምህዳም ዘካየደ እሞ ዘይሰለጦ ብብልሓቱ ዝፍለጥ ሞሪስ እዩ ነቲ ውጥን ሃንዳሲ ነይሩ። ኣብ ሓጺር ግዜ ብዝውጠንዎ መልክዕ ድማ ከም ኣውሊ ካብ ቤት ማእሰርቲ ኣልካትራዝ በኒኖም ሓደሩ። ዋርድያታት ቤት ማእሰርቲ ኣልካትራዝ ብ12 ሰነ 1962 እቲ ልሙድ ንግሆ ንግሆ ዓራት ምፍታሽ ኣብ ዘካይድሉ ዝነበሩ ሰለስተ ገበነኛታት ኣብ ሸላታቶም ከም ዘይነበሩ ተገንዘቡ። ንሳቶም ድማ ጆን ኣንግሊን፣ ክላረንስ ፍራንክ ሞሪስን እዮም ነይሮም። እቲ ቤት ማእሰርቲ ንዕለቱ ብምዕጻው ድማ ኣብ ጽዑቕ ፈተሻን ድልያን ኣተዉ። እዞም ገበነኛታት ኣብ ዓራቶም ብውሕሉል ኣገባብ ብፕላስቲክን ብስጋ ዝመስል ቀለምን ንሓለውቲ ለይቲ ዘደናገረ ናይ ብሓቂ ጸጉሪ ሰብ ዘለዎ ባምቡላ ብምስናዕ ኣብ ዓራታውቶም ኣጋዲሞም ነቶም ኣብ ለይቲ ብተደጋጋሚ ሓለዋ ዝገብሩ ኣደናጊሮም እዮም ዘምለጡ። ፈደራላዊ ቤት ጽሕፈት መርመራ ገበን ማለት FBI ኣብ ጸብጻቡ ዘስፈሮ ከምዚ ዝስዕብ ይመስል። እቲ ፍጻመ ብኡ ንብኡ ተሓቢሩናን ክንሕግዝ ተሓቲትናን። ኣብ ሳን ፍራንሲስኮ ዝርከብ ቤት ጽሕፈትና ኣብ መላእ ሃገር ንዝርከባ ኣብያተ ጽሕፈት ብዛዕባቶም ዝጠፍኡ እሱራት ቅድሚ ሕጂ ዝገበርዎ ናይ ምህዳም ፈተነታት ዝኾነ መዛግብቲ እንተሃልይዎም ንምርግጋጽ ምጽራይ ክካየድ ተኣዚዙ እዩ። ንኣዝማድ እቶም ሰባት እውን ቃለ መሕተት ብምግባር ኩሉ መዛግብቲ መላለይኦም ኣከብና። ናብ ሓለዋ ዝነበሩ ኦፐሬተራት ድማ ስብርባር ጀላቡ ክከታተሉ ትእዛዝ ኣመሓላለፍና። ኣብ ውሽጢ ክልተ መዓልቲ ብዝተገብረ ዳህሳስ ድማ ብጎማ ዝተዓሸገን ምስቶም ሰባት ዝተኣሳሰረን ደብዳቤታትን ዝሓዘ ፓኬት ተረኽበ። ጸኒሑ ድማ ኣብቲ ማይ ገለ መቐስ ዝመስል ቁራጽ ዕንጨይትን ውሑድ ናይ ጎማ ቱቦታትን ተረኺቡ። ኣብ ማእከል ገማግም ባሕሪ ክሮንካይት ድማ ዝተሰንዐ ናይ ህይወት ኣድሕን ጃኬት መሐንበሲ እውን ተረኺቡ እኳ እንተነበረ፣ ወላ እውን ሰፊሕ ፍተሻ እንተተኻየደ፣ ኣብቲ ከባቢ ካልእ ንብረት ኣይተረኽበን። መዓልታት እናሓለፈ ምስ ከደ፣ FBI፣ ሓለዋ ባሕሪ፣ ሰበ ስልጣን ቤት ማእሰርትን ካልኦትን ዝያዳ መርትዖታት ረኺብና፣ ነቲ መርመም ዝኾነ ውጥን ናይቶም ገበነኛታት በቲ ከምልጥ ዘይከኣለ ኣላን ዌስት እናተሓገዝና ክንጥርንፎን ክንርድኦን ጀመርና። ውጽኢት እቲ መርመራ ድማ ከምዚ ይመስል። እቶም ጉጅለ ኣብ ወርሒ ታሕሳስ እዮም መደባቶም ከጻፍፉ ጀሚሮም። ሓደ ካብኣቶም ኣረጊት መጋዝ ኣምጺኡ፣ እቶም ወጠንቲ ባዕሎም ካብ ስብርባር ወይ ድማ ዝተበላሸወ ቫኩዩም ክሊነር ብዝሰርሕዎ ድሪል መንኮል መንደቕ ነፍሲ ወከፎም ነቲ ብድሕሪ ሸልኦም ዝነበረ መውጽኢ ኣየር ብምፍታሕ ነቲ መንደቕ ክፍሕርዎ ጀመሩ። ከሽልኾም ወይ ከሕልፎም ዝኽእል ከፋት ምስ ገበሩ ድማ ነቲ ቀዳዳት ከይረአ ብሻንጣ፣ ብካርቶን ወዘተ ይሽፍንዎ ነበሩ። ብድሕሪ እተን ሸላታት ልሙድን ሓለዋ ዘይብሉ ካንሸሎ ነበረ። በዚ ካንሸሎ ገይሮም ናብ ናሕሲ ናይ እቲ ኣብ ውሽጢ እቲ ህንጻ ዝነበረ ሸላ ደይቦም። ኣብኡ ድማ ምስጢራዊ ክፍሊ ኣቖሙ። ኣብኡ ቅድሚ እቲ ናይ መወዳእታ ቆጸራ ዕለት ምሸት ምሸት በብተራ ሓለውቲ ይከታተሉን ዋርድያ ዝቀያየሩሉ ሰዓትን ብደቂቕ ኣጽንዑ። ብዝተፈላለየ ዝተሰርቀን ዝተዋህቦም ንብረትን ተጠቒሞም ድማ ንምህዳም ዘድልዮም ነገራት ይስንዑን ይሓብኡን ነበሩ። ዝሰረቕዎ ወይ ዝኣከብዎ ልዕሊ 50 ናይ ዝናብ ካቦት ማለት ሬይንኮት ገይሮም ናይ ጎማ ጃልባ ድማ ሰንዑ። ብዘይካዚ ካብ ዕንጨይትን ንሓደ መሳርሒ ሙዚቃ ናብ መንፍሒ ብምቕያር ነታ ጃልባ ንምንፋሕ ተጠቕሙሉ። ማዕረ ማዕሪኡ ድማ ካብቲ ህንጻ መውጽኢ መንገዲ ይደልዩ ነበሩ። እቲ ናሕሲ ንላዕሊ 30 ጫማ ወይ ድማ ኣስታት 9 ሜትሮ ቁመት ዝነበሮ ኮይኑ፣ መርበብ ሻምብቆታት ተጠቒሞም ኣስካላ ኣስካላ ብምስራሕ ንላዕሊ ደይቦም፣ ኣብ መወዳእታ ድማ ነቲ ኣብ ላዕሊ ዝነበረ መተሓላለፊ ኣየር ከፈትዎ። ንግዚኡ ኣብ ቦትኡ ብሳሙና ብምግጣም ድማ ንኽሃድሙ ድልዋት ኮኑ። ዕለት 11 ሰነ ምሸት ንኸምልጡ ድልዋት ነበሩ። እቲ ዘይዕድለኛ ዌስት ግን እቲ ኣብ ድሕሪ ሸልኡ ዝነበረ ናይ ኣየር መተሓላለፊ ምሉእ ብምሉእ ክኽፈተሉ ስለ ዘይከኣለ ከምልጥ ኣይከኣለን። እቶም ካልኦት ሰለስተ ድማ ናብቲ ካንሸሎ ኣትዮም ዘድልዮም ንብረት ሒዞም ናብ ናሕሲ ቤት ማእሰርቲ ደየቡ። ብድሕሪኡ ነቲ ኣብ ድሕሪት ናይቲ ሸላ ገዛ ዝነበረ ናይ እንዳ ፎርኖ መውጽኢ ቱቦ ትኪ ተጠቒሞም ካብቲ ህንጻ ብድሕሪት ድሕሪ ምውራድ ናብ ሰሜናዊ ምብራቕ ገማግም እታ ደሴት ብምኻድ ጃልብኦም ገይሮም ተሰወሩ። ብድሕሪ እዚ እንታይ ከም ዘጋጠመ ዝተፈልጠ የለን። እቲ ምስጢር ይቕጽል ኣሎ። ምስጢር ኮይኑ ይቕጽል። ወሽመጥ ሰጊሮም ናብ ደሴት ኣንጅል በጺሖም ድዮም? ብድሕሪኡ ከምቲ ዝሓሰብዎ ንራኮን ስትሪት ሰጊሮም ናብ ማሪን ካውንቲ ኣትዮም? ወይስ ንፋስን ማዕበል ድዩ ስዒሩ ኣስጢምዎም? ዝተፈልጠ የለን። ብዙሓት ሰባት እቶም ሰብኡት ብህይወት ከም ዘምለጡ ንምርግጋጽ ብዙሕ ጻዕሪ ገይሮም እዮም። እቲ ሕቶ ግን ክሳብ ሕጂ ምስጢር እዩ። ኣብቲ እዋን ዝነበረና መርመራ ብኸምዚ ዝስዕብ ድማ ክንዓጹ ወሰንና። ቀዳማይ፣ ነቲ ማይ ናይ ምስጋር። ብልክዕ እቶም መንእሰያት ነቲ ካብ ኣልካትራዝ ናብ ደሴት ኣንጅል ዝወስድ ልዕሊ ማይል ዝንውሓቱ ሰጊሮሞ እዮም። ምስቲ ብርቱዕ ውሕጅ ዝሑል ማይን ግን እቲ ዕድላት ኣንጻር እዞም ሰባት ከም ዝነበረ ርዱእ እዩ። ካልኣይ፣ ብመሰረት ሓበሬታ ዌስት፣ ሓንሳብ ኣብ ሜረት ምስ በጽሑ ክዳውንትን መኪናን ምስራቕ እዩ ነይሩ መደቦም። ይኹን እምበር ኣብቲ ከባቢ ናይ ስርቂ ሓበሬታ ኣይበጽሓናን። ሰለስተ፣ ስድራ ቤታዊ ሓገዝ። እቶም ገበነኛታት ካብ ስድራ ቤቶም ወላ እኳ ሓገዝ ክረኽቡ ይኽእሉ እንተኾኑ፣ ከነረጋግጾ ግን ኣይከኣልናን። ብዘገበርናዮ መጽናዕቲ ግን ስድራ ቤቶም ፋይናንሳዊ ዓቕሚ ዘለዎም ኣይመስለናን። FBI ንኣስታት 17 ዓመታት ነዚ መርመራ ኣብ ዘካየድናሉ፣ እቶም ሰባት ኣብ ኣሜሪካ ይኹን ኣብ ወጻኢ ሃገራት ብህይወት ከም ዘለዉ ዝሕብር ዝኾነ ይኹን መርትዖ ኣይተረኽበን። FBI ብ31 ታሕሳስ 1979 ጉዳያ ብወግዒ ዓጽያ፣ ሓላፍነት ድማ ንኣገልግሎት ማርሻልስ ኣሜሪካ ከም ዘረከቡ ኣብ ጸብጻቦም ገሊጾም። እዚ ክሳብ እዛ ሰዓት እዚኣ ምስጢረ ስላሴ ኮይኑ ዝበሃል ግን ኣብ 2013 ካብ ኣለን ሓንቲ ደብዳቤ ናብ መደበር ፖሊስ ተላእከት። ኣብቲ ደብዳቤ ኣለን እንተ ደኣ ንዘለዎ ሕማም ካንሰር ዘሕክምዎ ኮይኖም ኢዱ ክህብ ከም ዝኽእል እትገልጽ ደብዳቤ ተላእከት። ዳግማይ ድማ እቲ መርመራ ድሕሪ 50 ዓመት ተኸፍተ። ይኹን እምበር ዝኾነ ይኹን መርትዖ ክሳብ እዚኣ ዕለት እዚኣ ብህይወት ምህላዎምን ኣበይ ከም ዝቕመጡን ዝተረኸበ ሓበሬታ የለን።